ክቡራት ተዓዘብቲ፣ ስዒቡ ዝቐርብ ድማ ዘተ ስፖርት እዩ። ኣብ ናይ ሎም ሰሙን ዝቐርብ መደብ ዘተ ስፖርት ኣብ ውድድራት ሴካፋ 2019 ኣብ ሃገር ኡጋንዳ ዝተኻየደ ሃገራዊት ጋንታ ኩዕሶ እግሪ ኤርትራ ብደቂ ተባዕትዮን ደቂ ኣንስትዮን ተሳቲፋ ምንባራ ዝፍለጥ እዩ። ኣብ ናይ ደቂ ተባዕትዮ ድማ ብናይ ዓበይቲ ተሸላሚት ብሩር መዳልያ ብምዃን ኣብቲ ግዜ እቲ ዓቢ ኣርእስቲ ሰሪሓ ናብ ሃገራ ተመሊሳ እያ። ኣብቲ እዋን እቲ ድማ ኣብ ሃገርና ዝርከቡ ሰብ ጸጋን ህዝቢ ከምኡ ድማ ብዓቢኡ ኸኣ መንግስቲ ነዛ ሃገራዊት ጋንታ ንምትብባዕ ዝተፈላለየ ናይ ሞራልን ገንዘባዊ ሽልማትን ብምድላው ነቶም ተጻወቲ ኣብቲ ግዜ እቲ ገንዘባዊ ሽልማት ኣበርኪቱ ነይሩ እዩ። ኣብዚ ሰሙን እዚ ድማ ከም መቐጸልታ ናይቲ ዝተኻየደ ገንዘባዊ ሽልማት ንተጻወቲ ናይ ምትብባዕ መደብ ኣብ ሃገራት ኣሜሪካን ኤውሮጳን ዝነብሩ ኤርትራውያን ዜጋታት ድማ ከም መቐጸልታ ናይዚ ክንገልጾ ዝጸናሕና ገንዘባዊ ወፈያታት ብምግባር ሃገራዊ ፌደሬሽን ኩዕሶ እግሪ ኤርትራ ድማ ነዚ ገንዘብ ዝተቐቢሉ ኣብዚ ሰሙን እዚ ንተጻወቲ ኣመቓሪሕዎ ኣሎ ማለት እዩ። ነዛ ሃገራዊት ጋንታ መሪሖም ተሸለምቲ ብሩር መዳልያ ንዝኾኑ ተጻወቲ ማለት እዩ። ብዛዕባ እዚ ንዝምልከት ሓጺር ናይ ዘተ መደብ ምስ ፕረዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ኢሳያስ ኣብርሃም ሓጺር ግዜ ወሲድና ኣለና። ናብታ መደብ ከነስግረኩም። ሰላም፣ ከመይ ቀኒኹም ክቡራት ተኸታተልቲ መደባት ለሰ ስፖርት ብሓፈሻ፣ ተኸታተልቲ ንሱ መደብ ዘተ ስፖርት ድማ ብፍላይ። ኣብ ናይ ሎሚ ሰሙን መደብና ድማ ከምቲ ኣቐዲምና ክንገልጾ ዝጸናሕና መሪጽናዮ ዘሎና ዛዕባ ሃገራዊ ፌደሬሽን ኩዕሶ እግሪ ኤርትራ ነታ ኣብ ውድድራት ሴካፋ 2019 ኣብ ሃገር ኡጋንዳ ዝተኻየደ ውድድር ተሳቲፋ ብሉጽ ዝኾነ ውጽኢት ሒዛ ዝተመልሰት ሃገራዊት ጋንታ ንምትብባዕ ካብ ወጻኢ ሃገር ዝቕመጡ ኤርትራውያን ዜጋታት ዝተላእከ ገንዘብ ትማሊ ወይ ድማ ኣብ ዝሓለፈ ቀረባ መዓልታት ነቶም ተጻወቲ ከም ዘረከበ ብማዕከናት ዜና ውሽጢ ሃገር ተኸታቲልኩም ኢኹም። ስለዚ ንዑ ብዝምልከት ካልእን ኣርእስቲ ንፕረዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ኢሳያስ ኣብርሃም ተወሳኺ መብርሂ ክህበና ምሳና ኣብዚ ኣብ ስቱድዮና ዓዲምናዮ ኣሎና ማለት እዩ። ኣቶ ኢሳያስ፣ ስለ ዕድመይ ኣኽቢርካ ወይ ከዓ ዕድሜና ኣኽቢርካ ብምምጻእካ ብስመይ ብስም ተዓዘብትን ኣዝየ ዘመስግን፣ ክብረት ሃበለይ። ብምቕጻል እቲ ዝተገብረ ሽልማት ወይ ከዓ ንመተባብዒ ንተጻወቲ ዝተዋህበ ከመይ ይመስል፣ ብኸመይ ኣገባብ እዩ ተኣኪቡ ናብዚ መጺኡ ዘሎ፣ መግለጺ ክትህበኒ። ኣቐዲመ ሚኒስትሪ ዜና ነዚ ዕድል እዚ ስለ ዝሃበና ብስም ሃገራዊ ፌደሬሽን ኩዕሶ እግሪ ኤርትራ ምስጋና ከቕርብ እደሊ። እዚ ትማሊ ኣብ ቤት ጽሕፈት ኮሚሽን ባህልን ስፖርትን ኤርትራ ዝተኻየደ መደብ፣ ሃገራዊ ጋንታ ኩዕሶ እግሪ ኤርትራ ነቲ ኣብ ኤሮጳን ኣብ ኣሜሪካ ብፍላይ ዝተኣከበ ገንዘብ ንምምቕራሕ ነቶም ኣባላት ሃገራዊት ጋንታ ኤርትራ ዝተገብረ መደብ፣ ኣብ 2019 ከም ዝፍለጥ ብፍላይ ከኣ ኣብቲ ዓመት እቲ ሃገራውያን ጋንታታትና ጥራሕ ናይ ዓበይቲ ዘይኮነት፣ በብክሊ ዕድሚኤን ናይ ደቂ ኣንስትዮን ናይ ደቂ ተባዕትዮን ኣብ ውድድር ሴካፋ ይሳተፋ ከም ዝነበራ ዝፍለጥ እዩ። እዘን ሃገራውያን ጋንታታትና በብዕድመ ደረጅአን ዝገብርኦ ዝነበራ ውድድር ተመጣጣኒ ተወዳዳሪ ብቕዓት ከመዝግባ ጸኒሐን። ብፍላይ ግን ዓባይ ሃገራዊት ጋንታ ኤርትራ ኣብቲ ኣብ ኡጋንዳ ዝተኣንገደ ናይ ዓበይቲ ሃገራውያን ጋንታታት ናይ ሴካፋ ኣባላት ዝተገብረ ውድድር ኣንጸባራቒ ዓወት ስለ ዘመዝገበት፣ ኣብ ውሽጥን ኣብ ወጻእን ዘሎ ኣፍቃሪ ስፖርት ብፍላይ ከኣኒ ብደረጃ ሃገር እውን ኩዕሶ እውን ዘይፈልጥ፣ ኩዕሶ እውን ተኸታቲሉ ዘይፈልጥ፣ በቲ ዝምዝገብ ዝነበረ ዓወታት ተመሲጡን ሃገርን ህዝብን ዝደመቐሉ ውድድር ከኣ ስለ ዝነበረ፣ ኣብ ውሽጥን ኣብ ወጻእን ዘሎ ህዝብና ነዛ ሃገራዊት ጋንታ እዚኣ ናይ ሞራልን ናይ ገንዘብን ደገፍ ክገብር ጸኒሑ። መቐጸልታ ናቱ ከኣ ኣብ ኣሜሪካ ብፍላይ ኣብ ኤሮጳ እውን ነዛ ሃገራዊት ጋንታ እዚኣ ኣብ ኡጋንዳ ኣብ ዝገበረቶ ውድድር ዘመዝገበቶ ኣንጸባራቒ ዓወት ብዝምልከት፣ ኣብቲ መወዳእታ እዋን ናይቲ ውድድር ጎፋንድሚ ብዝብል መርበብ ከፊቶም ገለ ግዱሳት ኤርትራውያን ዝጀመርዎ ከባቢ 42,800 ዝኸውን ዶላር ኣሜሪካ ክእክቡ በቒዖም። ከምኡ እውን ኣብ ሃገረ ኡጋንዳ ዘለዉ ተቐማጦ ኤርትራውያን እውን ነዚ ሃገራዊት ጋንታ እዚኣ ኣብ ሜዳ ብምምፃእ ናይ ሞራልን ናይ ገንዘብን ደገፍ ገይሮምላ ምንባሮም ዝዝከር እዩ። እዛ ሃገራዊት ጋንታ እዚኣ ከዓ ድሙቕ ዓወት ኣመዝጊባ ኣብ ሃገር ኣብ ዝተመለሰትሉ እዋን እውን ሰብ ጸጋ ኤርትራውያን በዚ ዓወት እዚ ከመስግኑን ደገፍ ነዚ ሃገራዊት ጋንታ እዚኣ ክገብሩን እውን መደብ ተሰሪዑ፣ ነፍሲ ወከፍ ኣባል ናይዚ ሃገራዊት ጋንታ እውን ናይ ገንዘብ ኣበርክቶ ከም ዝገበረ፣ ከም ዝረኸበ ኣብቲ እዋን እቲ ዝተገልጸን ዝተሓበረን እዩ። ስለዚ መቐጸልታ ናይዚ ደገፍን ናይዚ ናይ ገንዘብ ሓገዛትን ኣብ ኣሜሪካ ዝርከቡ ኤርትራውያን ነዚ ሃገራዊት ጋንታ እዚኣ ናይ ብሓቂ ካብ ኣብ ሃገረ ኡጋንዳ ውድድር ኣብ ዘካየደሉ እዋን ጀሚሩ ክሳብ ትውድእ፣ ክሳብ ንሃገራ ትምለስ እዚ ውዕውዕ ናይ ደገፍ ምግባር ኢኒሽቲቭ ክወስዱ ጸኒሖም። ኣብ መወዳእታ ዝተኣከበ ገንዘብ 42,571 ዶላር ኣሜሪካ ንኤምባሲ ኤርትራ ኣብ ኣሜሪካ ኣረኪቦሞ። እዚ ገንዘብ እዚ ክመጽእ ምናልባት ኣብ ናይ ሓዋላ ኣገባባት ቁሩብ ግዜ ወሲዱ ክኸውን ይኽእል እዩ። እቲ ግዜ ዝወሰደሉ እውን ብርዱእ ምኽንያታት ናይ ባንክ ናይ ምትሕልላፍ ጸገማት ስለ ዝነበረ እዩ። ሕጂ ግን ኣብ መወዳእታ እዚ ናይ ባንክ ናይ ምትሕልላፍ መስርሕ ስለ ዝተኸፍተን ስለ ዝሰለጠን ኣብ ዝሓለፈ ሰሙን እዚ ገንዘብ እዚ ኣብ ሕሳብ ባንክ ሃገራዊት ፌደሬሽን ኩዕሶ እግሪ ኤርትራ ክኣቱ በቒዑ። ሃገራዊ ፌደሬሽን ኩዕሶ እግሪ ኤርትራ ከዓ ፈጻሚ ኣካል ነዞም ተጻወትቲ እዚኦም ንምትብባዕ ብቕልጡፍ ስጉምቲ ወሲዱ ምስ ኮሚሽን ባህልን ስፖርትን ኤርትራ ብዝገበሮ ምርድዳእ ትማሊ ኣብ ቤት ጽሕፈት ኮሚሽን ባህልን ስፖርትን ኤርትራ እዞም ተጻወትቲ እዚኦም ነዚ ገንዘብ እዚ ክረኽቡ በቒዖም። ስለዚ በዛ ኣጋጣሚ ክግለጽ ተደኣ ኮይኑ ነፍሲ ወከፍ ተጻዋታይ ካብዚ ገንዘብ እዚ 37,500 ናቕፋ ክረክብ በቒዑ። ብኡ መሰረት ከዓ እቶም ዝተረፉ 13 ተጻወትቲ ነፍሲ ወከፎም 37,500 ረኺቦም። እቶም ዝተረፉ ናይታ ጋንታ ኣባላት ካብ ኣሰልጠንቲ ክሳብ ናይ ቴክኒክ ሓላፍቲ ከዓ በብደረጃኦም ካብ 30,000 ክሳብ 10,000 ከም ዝረኽቡ፣ ከም ዝማቐሉ ተገይሩ። ብጠቕላላ እቲ ዝመፀ 638,550 ብምሉኡ ነዞም ተጻወትቲ እዚኦም፣ ነዞም 22 ኣባላት ሃገራዊት ጋንታ ማለት 13 ተጻወትትን ትሽዓተ ሓለፍትን መራሕትን ኣሰልጠንትን ናይዛ ጋንታ ክመቓቐል ክኢሉ ኣሎ ማለት እዩ። በዚ ኣጋጣሚ ሃገራዊ ፌደሬሽን ኩዕሶ እግሪ ኤርትራ ኣብ ኡጋንዳ ንዝርከቡ ኣፍቀርቲ ስፖርት ኤርትራውያን ብምሉኦም ልዑል ምስጋና ከቕርብ ደሊ። ብፍላይ ከዓ ንኤምባሲ ኤርትራ ኣብ ኡጋንዳ ብዝገበረልና ምትብባዕ ናይ ደገፍ ዝገበሮ ናይ ሞራልን ናይ ገንዘብን ደገፍ ንኩሎም ኣብ ኡጋንዳ ዝርከቡ ኤምባሲ ኤርትራ ኣብ ኡጋንዳ ብምውሳኽ ልዑል ምስጋና ብስም ሃገራዊ ፌደሬሽን ኩዕሶ እግሪ ኤርትራ ከቕርብ ደሊ። ብፍላይ ከዓ ነቶም ኣብ ኣሜሪካን ኣብ ኤውሮጳን ነዚ ገንዘብ እዚ ንምውፃእ ላዕልን ታሕትን ዝበሉ ኣወሃሃድቲ ናይዚ መደብን ንኤምባሲ ኤርትራ ኣብ ኣሜሪካ ካብ ሓላፊ ጀሚሩ ሰራሕተኛታት ኤምባሲ ኤርትራ ኣብ ኣሜሪካ እውን ነዚ ገንዘብ እዚ ናብ ኤርትራ ንምብጻሕ ዝገበርዎ ጻዕሪ ልዑል ምስጋና ብስም ሃገራዊ ፌደሬሽን ኩዕሶ እግሪ ኤርትራ ከቕርብ ዝደሊ። ስለዚ ኩሎም እቶም ኣብዚ ናይ ገንዘብ ኣበርክቶ ዝገበሩ ከምቲ ዕላማኦም ኩለን ተን ገንዘብ ሰደድወን ናብ እቶም ብምኽንያት ናይዚ ዝተኣከበ ገንዘብ ክረኽቡ ዝኽእሉ ተጻወትቲ ብምሉእ ከም ዝተኸፋፈለ በዚ ኣጋጣሚ እዚ ክሕብር እደሊ። ስለዚ ምስጋናና ልዑል ምዃኑ ክገልጽ እደሊ። ሕራይ፣ ኣቶ ኢሳያስ፣ ከምዚ ኣቐዲምካ ክትገልጾ ዝጸናሕካ እቲ መስርሕ ተወዲኡ ንዖም ተዋሂቡሎ እቲ ዝተላከ ገንዘብ፣ እቲ ምስጋና ኸኣ እቶም ዝምልከቶም ኣካላትካ ሰሚዖም ኣለዉ። ሕራይ፣ እሞ ናብ ካልእ ሕቶ ኢና ክንኣቱ። ብምኽንያት ኮቪድ-19 ንጥፈታት ስፖርት ኣብ ሃገርና ደይኮነ ወላ ብዓለም ደረጃ ብከቢድ ተጸልዩ። ስለዚ ሃገርና እውን ኣካል ዓለም ከም ምዃና መጠን እቲ ናይ ስፖርት ኩነታት ካብ መወዳእታ መጋቢት ናይ ዝሓለፈ ዓመት ጀሚሩ ክሳብ ሕጂ ዝኾነ ንጥፈታት የለን። ስለዚ ሃገራዊ ፌደሬሽን ኩዕሶ እግሪ ኤርትራ እዚ ኩነታት እዚ ብኸመይ ጸልይዎ? እንታይ ስምብራት ሓዲጉሉ ኣሎ? እንታይ ኸ እቲ መደቡ? ንዑ ንምሕዋይ እንታይ ኣሎ ዝተተለመ? ኣሕጽር ኣቢልካ። ምናልባት ኮቪድ-19 ንሃገርና ጥራሕ ዘይኮነ ንዓለምን ኣስጋኢ ለበዳ ከም ምዃኑ ኩላትና ንፈልጦ እዩ። ምናልባት ኣብ ሃገርና ፍሉይ ዝገብሮ ምስቲ ዘለና ትሕተ ቅርፂ ናይ ሕክምናን ካልእ ኩነታትን መንግስቲ ብዝወሰዶ ተሪር ናይ ምዕፃው ስጉምቲ እቲ ለበዳ ብዙሕ ፀገም ፈጢሩ ክበሃል ኣይከኣልን ኣብቲ ጥዕናዊ መዳይ ማለት እዩ። ኣብቲ ካልእ መዳይ ከዓ ከምዚ ንሪኦ እዩ። ስለዚ እቲ ናይ ኩዕሶ እግሪን ካልእ ንጥፈታትን ካብቲ ዘምፅኦ ስግኣት ወይ ከዓ ካብቲ ዘምፅኦ ሽግራት ሚዛን ብምግባር እቲ ኩዕሶ እግሪ ክሳብ ሕጂ ጠጠው ኢሉ ኣሎ። ስለዚ እቲ ኩዕሶ ምቕላዕ ጥራይ ጠጠው ኢሉ ዘሎ እምበር እቲ ስራሕ ናይ ሃገራዊ ፌደሬሽን ኩዕሶ እግሪ ኤርትራ ካብ መጀመርታ ክሳብ ሕጂ ጠጠው ዝበለ ስራሕ የብልናን። ምክንያቱ ብዝለዓለ ንጥፈታትና ንቕፅል ኣለና። እቲ ኩዕሶ ምቕላዕ እውን ኣብዚ ቀረባ እዋን ክጅምር ተስፋ ንገብር። ስለዚ ሃገራዊ ፌደሬሽን ኩዕሶ እግሪ ኤርትራ ካብቲ ዓለማዊ ለበዳ ካብ ዝኽሰት ጀሚሩ ክሳብ ሕጂ ንጡፍ ስርሑ ኣብ ምክያድ ይርከብ ኣሎ። ምናልባት ብዝርዝር ኣብ ካልእ እዋን ክንመፆ ንኽእል ኢና፣ ግን ተን ዓበይቲ ዓበይቲ ኣብዚ ዓመት እዚ ዝተገብራ ስራሓት ብከምዚ ክስዕብ ክገልፆ ደሊ። ሓደ ስትራቴጂካዊ ውጥን 4 ዓመት ምስ ማእከል ትካላዊ ብቕዓት ኤርትራ ባትካላ ኮይና ብሓባር ተነዲፉ ተወዲኡ ኣሎ። እዚ ናይ 4 ዓመት ውጥን ስትራቴጂካዊ ውጥን ሃገራዊ ፌደሬሽን ኩዕሶ እግሪ ኤርትራ ኣዝዩ ሰፊሕን ገፊሕን ከም ምዃኑ መጠን እዚ ውጥን እዚ ንዝመፅእ ዘሎ 4 ዓመት ንሃገራዊ ፌደሬሽን ኩዕሶ እግሪ ኤርትራ ንጥፈታት ኩዕሶ እግሪ ኤርትራ እውን መሰረት ኮይኑ ክሰርሕ ተባሂሉ ዝተገብረ እዩ። ስለዚ ሙሉእ ኣካላት ፈፃሚ ኣካልን ካልኦት ኣገደስቲ ውልቀ ሰባትን ኣብዚ ተዓዲሞም ዝሰርሕዎ ስራሕ ብሉፅ ስራሕ ተሰሪሑ ኣሎ። ከም መጀመርታ ክኸውን ንኽእል እዩ። ስለዚ ደረጃ ብደረጃ ከዓ እናተመሓየሸ ዝኸይድ ስትራቴጂካዊ ፕላን ናይ 4 ዓመት ተወጢኑ ተወዲኡ ኣሎ። ካልእ ምስዚ ተተሓሒዙ ሃገራዊ ፌደሬሽን ኩዕሶ እግሪ ኤርትራ ናይ ስራሕ መምርሒታት ኣይፀንሖን። ስለዚ ኣብዚ ዓመት እዚ ሽዱሽተ ናይ ስራሕ መምርሒታት ተዳልዩ ብማእከል ትካላዊ ብቕዓት ኤርትራን ሃገራዊ ፌደሬሽን ኩዕሶ እግሪ ኤርትራን ብሓባር ሽዱሽተ ናይ ስራሕ መምርሒታት። እዚ ናይ ስራሕ መምርሒታት ከዓ ንንጥፈታትን ንምዕባለን ሃገራዊ ፌደሬሽን ኩዕሶ እግሪ ኤርትራ ኣዝዩ ሓጋዚ ከም ዝኸውን ዘማትእ ኣይኮነን፣ ዘተሓታትት ኣይኮነን ማለት እዩ። ብሳልሳይ ደረጃ ኣብዚ ዓመት እዚ ቅዋም ሃገራዊ ፌደሬሽን ኩዕሶ እግሪ ኤርትራ ልዕሊ 12 ዓመት ገይሩ ኣሎ። ስለዚ እዚ 12 ዓመት ዝገበረ ምስ ፊፋ ብምምኽኻር ቅድሚ እቲ ናይ ኮቪድ ምኽሳቱ ክኢላታት መፂኦም፣ ናይ ሕጊ ኣማኸርቲ መፂኦም ምስ ሃገራዊ ፌደሬሽን ኩዕሶ እግሪ ኤርትራ ብፍላይ ምስ ፈፃሚ ኣካልን ምስ ዝምልከቶም ኣካላትን ተራኺቦም ነይሮም። ነዚ ቅዋም እዚ ምስ ደረጃ ምስ ኩነታት ሃገርና ብምዝማድ ከምኡ እውን ምስ ተለዋዋጢ ኩነታት ናይ ዓለምናን ናይ ካፍን ናይ ፊፋን ብምዝማድ እዚ ቅዋም ሃገራዊ ፌደሬሽን ኩዕሶ እግሪ ኤርትራ እውን ደረጅኡ ዝሓለወ ቅዋም ንክኸውን ክስራሓሉ ፀኒሑ ኣብ መወዳእታ ደረጃ 90 ሚእታዊት ተዛዚሙ ኣሎ። ስለዚ እቲ ዝተርፍ ናብ ሓፈሻዊ ጉባኤ ኣቕሪብካ ምፅዳቑ ስለ ዝኾነ እዚ እውን ዳርጋ ኣብ መወዳእታ ደረጃ በፂሑ ኣሎ ማለት እዩ። እዚ ምኽላስ ናይ ቅዋም። ካልእ ኣብዚ ዓመት እዚ ዝተሰርሓሉ ምሕያል ሃገራዊ ፌደሬሽን ኩዕሶ እግሪ ኤርትራ እዩ። እቲ ማእከላይ ቤት ፅሕፈት ብናይ ሰብ ሓይልን ብናይ መሳርሒታትን ክሕይል ፀኒሑ እዩ። ዘይተማልኡ ናይ ሰብ ሓይልን ናይ ስራሕ ቦታታትን እውን ሰብ ከም ዝቁፀር ተገይሩ ዳርጋ ዝተማልአ ቤት ፅሕፈት ከም ዝህልወና ኣብ መስርሕ ክንሰርሓሉ ፀኒሕና ዳርጋ ኣብ መወዳእታ ደረጃታት ንምብፃሕ በቂዕና ኣለና ማለት እዩ። ከምኡ እውን ፌደሬሽን ዞባታት እቲ መሰረት ናይ ሃገራዊ ፌደሬሽን ዞባታት ከም ምዃነን መጠን ኣብዚ ሓያል ዝኾነ ቤት ፅሕፈትን ሓያል ዝኾነ ስራሕን እንተዘይተሰሪሑ እቲ መሰረት ተዘይብሉ ሓደ ሃገራዊ ፌደሬሽን መሰረቱ ከዓ ኣብ ዞባታት ስለ ዝርከብ ነዚ ንምሕያል እውን ፍሉይ ዝኾነ ስጉምትታት ክወስድ ፀኒሑ። ብፍላይ ኣብዚ ዓመት እዚ ሰራሕተኛታት ኣብ ፌደሬሽናት ከም ዝቁፀሩ ተገይሩ ብሃገራዊ ፌደሬሽን ደሞዝ ዝኽፈሉ ማለት እዩ። ሓደ ፀሓፊ፣ ቀዋሚ ፀሓፍን ሓደ ናይ ቴክኒክ ሰራሕተኛን ኣብ ነብሲ ወከፍ ዞባ ፌደሬሽን ከም ዝቁፀሩ ተገይሩ። እዚኦም ብሃገራዊ ፌደሬሽን ዝኽፈሉ ኮይኖም ግን ሰራሕተኛታት ናይቲ ዞባዊ ፌደሬሽን እዮም። ስለዚ ፈፀምቲ ኣካላት ይኸዱን ይመፁን ስለ ዝኾኑ እዚኦም ግን ቀወምቲ ኮይኖም ኣብ ምስግጋር ናይቲ ስራሕ ካብ ሓደ ፈፃሚ ኣካል ናብ ካልእ ፈፃሚ ኣካል ወሰንቲ ሰራሕተኛታት ከም ምዃኑ መጠን እቲ ስራሕ ከይተዓናቐፈን ከይተሰብረን ናብቶም ዝቕፅሉ ፈፀምቲ ኣካል ናይ ምሕላፍ ቀፃልነት ናይ ምውሓስ በዚ ክንሰርሓሉ ፀኒሕና። ናይ ሰብ ሓይሊ እናማላእና ንኸይድ ኣለና። ኣብቲ ፌደሬሽን ዞባታት ናይ መሳለጥያን ካልእ መሳርሒታት እውን እናማላእናሎም ክንከይድ ፀኒሕና ኢና። ዝተረፈ እውን ብሕጂ እናተማልአ ክኸይድ ኣብ መደብ ይስራሓሉ ኣሎ ማለት እዩ። ካልእ ኮቪድ 19 ኣብ ዓለም ስግኣት ፀኒሑ እዩ። ብዙሕ ፀገማት ናይ ምጣነ ሃብትን ካልእን ፀገማት ክፈጥር ፀኒሑ እዩ። ፊፋ ነዚ ብምስትውዓል ኣብ ክፍላ 2020 ንኩለን ኣባላት ናይ ፊፋ 1.5 ሚልዮን ዶላር ኣሜሪካ ነፍሲ ወከፈን ከም ዝረኽባ ገይሩ። እዚ ደገፍ ንኮቪድ ተባሂሉ ዝተዋህበ እዩ። ስለዚ እዚ ን1.5 ሚልዮን ዶላር ኣሜሪካ ነፍሲ ወከፍ ሃገር ነናብ ዝጥዕማን ነናብ ዝደለየቶን ቀዳምነታት ኢላ ዝሰርዓቶ መደባት ንምሕያል ኩዕሶ እግሪ ናይ ነፍሲ ወከፍ ሃገር ከተውዕሎ ሙሉእ ፍቓድ ተዋሂቡ ብፊፋ። ኤርትራ ከዓ ከም ኣባል ናይ ፊፋ መጠን 1.5 ሚልዮን ዶላር ኣሜሪካ ከም ትረክብ ተገይሩ። እዚ 1.5 ሚልዮን ከዓ ድሮ ኣብ ካዝና ወይ ኣብ ሕሳብ ሃገራዊ ፌደሬሽን ኣትዩ ኣሎ። ነዚ ዝምልከት እቲ 500,000 ዶላር ኣሜሪካ ብፍላይ ንምምዕባል ኩዕሶ እግሪ ደቂ ኣንስትዮ ዝተሓዘ እዩ ወይ ዝተወሰነ እዩ። ስለዚ ሃገራዊ ፌደሬሽን ኩዕሶ እግሪ ኤርትራ ነዚ ናይ ደቂ ኣንስትዮ ውድድር ንምብርባርን ንምሕያሉን በዚ 500,000 ዶላር ኣሜሪካ ሓደ ኮሚቴ ካብ ፈጻሚ ኣካልን ካልኦትን ካብ ቤት ጽሕፈትን ዝተዋሃደ መጽናዕቲ ተገይሩ ኣብ ነፍሲ ወከፍ ዞባ ንምሕያል ደቂ ኣንስትዮ እዚ 500,000 ወይ ከዓ 7.5 ሚልዮን ናቕፋ ኣብ ምምዕባል ደቂ ኣንስትዮ ከም ዝውዕል ክግበር እዩ። እዚ ኮቪድ ምስ ስግኣቱ ምስ ተቐንጠጠ፣ ኩዕሶ እግሪ ኤርትራ ምስ ተጀመረ፣ እዚ 7.5 ብምሉኡ ኣብ ዞባታት ኣብ ንጥፈት ምሕያል ኩዕሶ እግሪ ደቂ ኣንስትዮ ዝውዕል እዩ። እዚ ከዓ መደብ ተታሒዙሉ ኣሎ። ነፍሲ ወከፍ ዞባ እውን ነዚ ምድላዋት ክትገብር ተሓቢሩ ኣሎ ማለት እዩ። ስለዚ እዚ 500,000 ንናይ ደቂ ኣንስትዮ ምምዕባል እዩ። ካብ ክሊኒክ ናይ ደቂ ኣንስትዮ ምምስራት፣ ውድድራት ናይ ደቂ ኣንስትዮ ምሕያልን ብዕጥቂ ብኩሉ ናይ ደቂ ኣንስትዮ ውድድር ምስ ናይ ምክትታል ናይ ደቂ ኣንስትዮ ኣብ ሃገራዊ ፌደሬሽን ምስ ናይ ዞባውያን ፌደሬሽናት ብምምኽኻር ዝስርሓሉ እዩ። እቲ ዝተረፈ 1 ሚልዮን፣ እቲ 500,000 ምስ ኮሚሽን ባህልን ስፖርትን ኤርትራ ብምርድዳእ ንትሕተ ቅርፂ ንምምዕባል ክውዕል እዩ። ድሮ ስታድዮም ኣስመራ ናይ ረሳሕ ፈሳስን ናይ ፅሩይ ፈሳስን ማይ ብሓደ ስለ ዝነበረ ተፈላለዩ ከም ዝኸይድ ተገይሩ ኣሎ። ኣብኡ ዝነበሩ ናይ ዓይኒ ምድሪ ተመልከትትን ተዓዘብትን ዝርእይሉ ዓይኒ ምድሪ እውን እሱ ናይ ምፅጋን ናይ ምምሕያሽ ስራሕ ክስራሕ እዩ። ከምኡ እውን ኣብ ውሽጢ መቐየሪ ተፃወትቲ እዚ ናይ ሴካፋ ውድድር ኤርትራ ዘአንገደቶ ብዙሕ ትምህርትታትን ተመክሮታትን ስለ ዝረኸብናሉ ኣብ ውሽጢ መቐየሪ ተፃወትቲ እውን ዘሎ ዓይኒ ምድሪ ናይ ተፃወትቲ ዝጥቀሙሉ፣ ከምኡ እውን መቐየሪ ተፃወትቲ በቲ ናይ ዓለም ስታንዳርድ እኳ እንተዘይኮነ ብዓቕምና በዚ ሒዝናዮ ዘለና ገንዘብ ንምምሕያሹ ይፀዓር ኣሎ ማለት እዩ። ካልእ መብራህቲ ስታድዩምን እቲ ሰድያታት ናይ ስታድዩም ተነቒሉ ዘሎ እውን እንደገና ተመሊሱ ኣብ በቦትኡ ከም ዝሕዝ እዚ ብመደብ ምስ ኮሚሽን ባህልን ስፖርትን ኤርትራ እናተመኻኸርና፣ ብፍላይ ከዓ ምስ ምምሕዳር ዞባ ማእከል እውን ምስ ትሕተ ቅርፂ እናተወሃሃድና እቲ ስራሕ እቲ ውጥን ተጀሚሩ ኣሎ። እቲ ስራሕ እውን ኣብ ቀረባ እዋን ክጅምር ተስፋ ንገብር። ስለዚ እተን 500,000 ናብዚ መዓላ እዚ ክውዕላ እየን። ብተወሳኺ ኣብ ኣጋጣሚ ኮይኑ ክግለጽ ዘለዎ ሜዳ ዞባ ሰሜናዊ ቀይሕ ባሕሪ እውን ከምኡ ብሃንደበታዊ ህቦብላ ንፋስ ብዝመፀ ተባላሽዩን ተፈሪሱን ነይሩ። ነዚ ንምፅጋን እውን ሃገራዊ ፌደሬሽን ኩዕሶ እግሪ ኤርትራ 465,000 ናቕፋ ደገፍ ብምሃብ ስታድዩም ዞባ ሰሜናዊ ቀይሕ ባሕሪ ፅገና ተጀሚሩ ኣሎ ማለት እዩ። ብኡ መሰረት እውን ተን ካልኦት ሜዳታት ብኸምኡ ደረጃ፣ ምኽንያቱ እቲ ኣቐዲሙ ተገሊፁ ዝነበረ ፊፋ ኣርባዕተ ናይ ሳዕሪ ሜዳታት ኣብ ሃገር ኤርትራ ንምስራሕ ዘውፅኦ ውጥን ዘፅደቆ ባጀትን ድሮ እቶም ኣብዚ ሃገር እዚ ኣትዮም ክሰርሑ ዝግብኦም ነዚ ስራሕ እዚ ዝሰርሓ ትካላት ተመምየን ተዋሂብወን ኣሎ። ስለዚ እዚ ኮቪድ እዚ ናይ ኣየር ኩነታት ምስ ተኸፍተ ብቐጥታ መጺኦም ነዚ ስራሕ እዚ ክጅምርዎ ድሮ ምድላዋት ብፊፋ ተወዲኡ ኣሎ ማለት እዩ። እዚ እውን ክንሰርሓሉ ዝጸናሕና እዩ። ኣርባዕተ ናይ ሳዕሪ ሜዳታት ኣብ ዞባ ቀይሕ ባሕሪ፣ ሰሜናዊ ቀይሕ ባሕርን ጋሽ ባርካን ደቡብን፣ እዚ ሜዳታት እዚ ከዓ ክሽፈን እዩ ማለት እዩ ብሳዕሪ። ስለዚ እዚኢታት ክሰርሕ ጸኒሑ ሃገራዊ ፈደሬሽን ኩዕሶ እግሪ ኤርትራ። ኣብቲ ናይ ኮቪድ ተሪኢናዮ ግን እቲ 1.5 ሚልዮን ኣብ ዞባታት ዝካየድ ውድድራት ንምሕያል ብዝለዓለ ደረጃ መደባት ወፂኡ 2020 እውን 21 እውን እቲ መደብ ኣፅዲቕናዮ ኣለና። ስለዚ በዚ ሓያል ስራሕ ንምስራሕ ምድላዋትና ኣፃፊፍና ኣለና። ፅቡቕ። ኣብዚ ቀረባ ሰሙናት ናይ መወዳእታ እዛ ሕቶ ሓፃር መልሲ ክፅበ ካብኣ። ኣብ ካፍ ሓድሽ ፕረዚደንት ተመሪፁ ኣሎ፣ ደቡብ ኣፍሪቃዊ ፓትሪስ ሞጾበ። ስለዚ እዚ ሓድሽ ፕረዚደንት ምስዚ ሃገራዊ ፈደሬሽን እንታይ ርክብ ገይሩ ኣሎ? እንታይ ከ ኣፈናዊ ምርዳእ ተገይሩ? ገለ ብዛዕባኡ ንተዓዘብቲ መብርሂ ትበና፣ ሓፃር ግዜ እያ ዘለሃና። ኣራይ፣ እዚ ናይ ካፍ ናይ ሓፈሻዊ ጉባኤ ወይ ጀነራል ኣሰምብሊ ንብሎ ኣብ ሞሮኮ ዕለት 12 መጋቢት እዩ ተኻይዱ። ኣብዚ ምርጫ እዚ እዚ ዝበልካዮ መሶበ ደቡብ ኣፍሪካዊ ሚልዮነር እዩ፣ ተመሪፁ ኣሎ። ዓርቢ ማለት እዩ፣ ዓርቢ 12 መጋቢት። ብድሕሪኡ ቀዳም እቲ ምርጫ ምስ ተወደአ ቀዳም ኣከባቢ ሰዓት 6 ብቴሌፎን ተራኺብና እንኳዕ ሓጎሰካ ተባሃሂልና። ኣብቲ ኣኼባ ከም ዘይተሳተፍና እውን ድሮ ሓበሬታ መፂእዎ ነይሩ። ስለዚ ብኣካል ስለ ዘይተራኸብና እንተዘይኮይኑ ብቴሌፎን ናይ እንኳዕ ሓጎሰካ መልእኽቲ ብስም ሃገራዊ ፈደሬሽን ኩዕሶ እግሪ ኤርትራ ኣቕሪበሉ፣ ብሓጎስ ተቐቢልዎ። ናይ መጀመርታ ምኽፋት ናይ መገዲ ኣየር ኣብ ዘጓንፍ ከዓ ንመጀመርታ እዋን ንኤርትራ ናይ ምብፃሕ መደብ ከም ዘለዎ ኣበሲሩና ኣሎ። ስለዚ እቲ ዝምድናና ኣብ ካፍ ይኹን ኣብ ፊፋ ከም ቀደሙ እንዳሓየለ እዩ ዝኸይድ ዘሎ። ኣጋጣሚ ኮይኑ እውን ካፍ ሓድሽ ዋና ጸሓፊ እውን ገይሩ ኣሎ። እቲ ዋና ጸሓፊ ኣብ ፊፋ ናይ ዴቨሎፕመንት ኦፊሰር ሓላፊ ዝነበረ እዩ፣ ቬሮን ዝበሃል። ስለዚ ኣብ ካፍ መፂኡ እውን ጀነራል ሰክረታሪ ኮይኑ ተመዲቡ ኣሎ። ምስኡ እውን ፅቡቕ ርክብ ዝፀንሓና፣ ነዘን ኩለን ኣርባዕተ ሜዳታት ኣብ ኤርትራ ዝስርሓ እውን ንሱ እዩ ሓላፍነት ወሲዱ ክሰርሓለን ፀኒሑ። ድሮ እቲ ዝምድናታትና ምስ ፊፋ ይኹን ምስ ካፍ እናዓሞቐን እናሓየለን እናሰፍሐን ዝኸይድ ዘሎ እዩ። ስለዚ እዚ ሓድሽ ፕሬዚደንት ናይ ካፍ ከዓ ድሮ እቲ ዝምድናታትና ጀሚርና ኣለና። ኣብ ኤርትራ ናይ ምብፃሕ መደብ እውን ኣለዎ። ስለዚ ዝምድናታትና ብፅቡቕ ቅፅል እዩ። ራይ፣ ኣቶ ኢሳያስ ካልእ ክውስኽ ምደለኹ ግን ግዜ ደፊእና ኣለና። ብስመይ ብስም ተዓዘብትን ስለ ግዜኻ ኣዝየ ዘመስግን። ክብረት ሃበለይ። ይቐኒየልና። ራይ፣ ክቡራት ተዓዘብቲ ንሎሚ ዝተዳለወ ዘተ ስፖርት ኣብዚ ይፍጸም። ስለ ምክትታልኩም ኣዚና ኢና ነመስግን። ክንድህስሶ ዝጸናሕና ኣርእስቲ ድማ ሃገራዊት ጋንታ ኩዕሶ እግሪ ኤርትራ ኣብ ሴካፋ 2019 ኣብ ሃገረ ኡጋንዳ ኣብ ዝተኻየደ ውድድር ብሉጽ ደረጃ ማለት ተሸላሚት ብሩር መዳልያ ብምዃና ኣብ ወጻኢ ዝነብሩ ኤርትራውያን ብፍላይ ኣብ ሃገራት ኣሜሪካን ኤውሮጳን ዝነብሩ ዜጋታት ነዛ ሃገራዊት ጋንታ ንምትብባዕ ኣዋጺኦም ዝለኣኽዎ ገንዘባዊ ሽልማት ነዞም ተጻወቲ ኣብዚ ሰሙን እዚ ብምዕዳሉ ብኡ ምኽንያት ብምግባር ንካልእ ንጥፈታት ናይ ሃገራዊ ፌደሬሽን ብምግባር ወይ ከዓ ንምድህሳስ ኢና ምስ ፕሬዚደንት ናይዚ ፌደሬሽን ማለት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ኢሳያስ ኣብርሃም ሓፂር ግዜ ወሲድና ፀኒሕና። ደጊመ ስለ ምክትታልኩም ኣዝየ ዘመስግን። መደባት ለሰ ስፖርት ክንቕፅል ብወገነይ። ሰላም።